ናይ ሎሚ መደብ ፍረ ጻዕሪ ፍልይ ዝበለ ትሕዝቶ እያ ሒዛልና ቀሪባ ዘላ። ንሱ ድማ መጻምዲ ኣብ ግዜ መርዕኦም ምስ ስድራ ቤቶምን ፈተውቶም ብምዃን 500 ፈልሲ ተኺሎም። እዚ ኸኣ ኣብ ምልማዕ መሬት ዝገበርዎ ኣበርክቶን በቲ እውን ዕጋበት ዝፈጥርን ኣብ ርእሲ ምዃኑ ፍሉይን ተዘካርን ህሞት ክገብሮ ክኢሉን። ንምሉእ ትሕዝትኡ ድማ ናብታ መደብ ከስክረኩም። ኣታ ብረይ ብረይ ንጉስ ልቢ እሙን ጎይታ ፍቕረይ፣ ዓጀብ ሰላም ንዓኻ፣ ደሓን እቶ ፈረሰኛ ይገዛኻ። ሽደን ኣንበሳ በሮር ግርማውየይ ፍቕረይ ሰላማውየይ፣ ኣኽሊል ድፋዕ ዘውዲ ኩራዕ እቶ ማእኸል ከብዲ ዓዲ። ፈረሰኛ ጓዛሚ። ኣብ ህይወትና ኩሉ ግዜ ካብ ኣእምሮና ዘይነውጽኦም እናዘከርናዮም ዝነብሩ ብዙሓት ኣጋጣሚታት ክህልዉ ይኽእሉ እዮም። ካብዞም ኣጋጣሚታት ብፍሉይ እናዘከርናዮ ንነብር እንተ ደኣ ሃልዩ ኸኣ ዕለተ መርዓ እዩ። ዕለተ መርዓ ኣብ መስርሕ ጉዕዞ ህይወትና ሓላፍነት እንስከመሉ ስለ ዝኾነ ኣገዳሲ ነጥበ መቐይሮ ህይወትና እዩ እንተበልና ካብ ሓቂ ዝረሓቐ ኣይኮነን። ካብዚ ዘይርሳዕ ኣጋጣሚ እምበኣር ደቂ ሰባት ንመርዕኦም ከማዕርጉ ብዝተፈላለዩ መንገዲ ይጽንብልዎ። ገለ ኣብ ነፋሪት፣ ገለ ኣብ ትሕቲ ባሕሪ፣ ገለ ድማ ፍሉይን ተዘካርን ንምግባር ይጽዕሩ። ኣብዚ ናይ ሎሚ መደብና እምበኣር ዕለተ ቃል ኪዳኑ 500 ኣግራብ ብምትካል ዝጸንበለ መንእሰይ ዕዱምና ጌርናዮ ኣሎና። ሕጂ ኣነ ንዖም ዓብዪ፣ እዚ ሕጂ ናይ ሳሚ ናይ ዝወደይ ታሽሙስ ዓቢ ትምህርቲ እየ ዝብል። ኩሉ መንእሰይ ብከምዚ ደረጃ እንተኸይዱሲ ህይወት ትዘርእ ኣሎ ማለት እዩ። ሽም ገብር ኣሎ። ኣብ ቅላጥ ቦታ ቀጠልያ ገይሩ ተገይርዋሲ ሓደ ዓቢ ታሪኽ፣ ሓደ ዓቢ ሽም ዝገብር ኣሎ። ሕጂ ኣብ ነፍሲ ወከፍ ከምዚ ዓይነት ዕድል ክረከብ ከሎ ብከምዚ ደረጃ እንተውዒሎሞሲ ዘይትርሳዕ ታሪኽ። ናተይ ናይ 2012 ሲ ብሃገር ደረጃ እዩ፣ ብዓለም ደረጃ እዩ ኣድንቖት ረኺበ። እቶም ብምሉኦም ኣዕሩኽተይ ናተይሲ ካብ ደገ ብቴሌፎን ቀጻሊ እዮም ታሽሙ ዝገብሩ ነይሮም። ካብዚ ዝዓቢ ኸኣ ታሽሙ የለን። ኣጆኻ፣ ቀጽል፣ ጽቡቕ ኣለኻ፣ ገለ እውን ብሓገዛት ታሽሙ ገብሩ። ብጣዕሚ ኢኻ ትሕጎስ። ኣብዚ እዋን እዚ ኣብ ዓለምና ኣጋጢሙ ዘሎ ክሊማዊ ለውጢ፣ ምምካኽ ኣብ ሰሜናዊ ዋልታ ዝርከብ በረድን ምውሳኽ ሙቐት ዓቐን ውቅያኖስን ሳዕቤን ምብራስ ኣግራብን ብከላን ምዃኑ እዩ ዝንገር። ኣብ ሃገርና እውን ኣብ ዝሓለፉ ተኸታተልቲ መግዛእትታት ብዝተኸስተ ዓናዊ ኲናት 30 ሚእታዊት ብኣግራብ ተሸፊኑ ዝነበረ ከባቢታት ብሰንኪ ምብራስ ኣግራብ ናብ ምድረ በዳ ተቐይሩ። ግርማ መሬት ተደዊኑ፣ ልዕሊ ኩሉ ኸኣ መሬትና ብፍግረ መሬት ክጥቃዕ ተገዲዱ። መንግስቲ ኤርትራ ድሕሪ መላእ ሓርነት እዛ ሃገር ብዝተፈላለዩ መደባት ኣግራብ ክትከሉን ግርማ መሬት ናብ ቀደሙ ንምምላስ ሓያል ጻዕሪ ንሓምላይ ወፍሪ ክካየድ ጸኒሑን ኣሎን። ኣብ ናይ ጥምቀት ቆልዓ፣ መዓልቲ መርዓ፣ ኣብ ዓመት ቆልዓ፣ መዓልቲ ናጽነት፣ መዓልቲ ስውኣት፣ በዚ ኣጋጣሚታት ገረብ ክንተክል ንክእል ኣለና። ምኽንያቱ ኣሰር ክንገድፍ ተኾይና፣ ከምዚ ኣቐዲመ ክሰቕጦ ዝጸናሕኩ፣ ገረብ ተተኺልና ጽቡቕ ኣብነት ይኸውን። እግሪ መንገዱ ኸኣ ሃገርና ትለምዕ እሞ፣ ካብቲ ምስፍሕፋሕ ምድረ በዳነትን ምዝባል ክሊማን ከድሕነና ይኽእል። ከምዚ እንተጌርና ጥራሕ ኢና ኸኣ ንሕና እቲ ዕዉት መደባት ሰሪሕና ክንብል ንኽእል። እዚ ወፍሪ እዚ ካብ ግዜ ናብ ግዜ ብዘምጽኦ ዘሎ ለውጢ ኣብ ዝተፈላለዩ ሃገራዊ ሕዛእትታት፣ ኣብያተ ትምህርቲ፣ ናይ እምነት ቦታታት፣ ኣብያተ ጽሕፈት ወዘተ ሓያሎ ኣግራብ ተተኺሎምን ይትከሉን ኣለዉ። ልዕሊ ኩሉ ንቕሓት ሕብረተሰብ ኣብ ምግራብ ንምብራኽ ሓያል ጻዕርታት ክካየድ ጸኒሑን ኣሎን። ከም ውጽኢቱ ኸኣ ኪኖዚ ሓሊፉ ከምቲ ንኹሉ ኣጋጣሚታት ኣግራብ ብምትካል ነሰንዮ ዝብል ቴማ፣ ሚኒስትሪ ሕርሻ ኣጋጣሚታት ኣግራብ ብምትካል ንምጽንባሎም ዝተፈላለዩ ተበግሶታት ይወስዱ ኣለዉ። 12 ግንቦት 2019 ኣብ ባህሊ ምግራብ ሓደ ፍጻመ ሰኒዳ ትሓልፍ ኣላ። ኣብ እዋን ጽምብል መርዓ ምትካል ገረብ። ተመሳሳሊ ተመክሮ ቅድሚ 2 ዓመት መንእሰይ ናሆም ነጋስን ዊንታ ሃብቶምን ምስ ኣዕሩኹን ኣሰነይቱን ገረብ ተተኺሉ ነበረ። ሎሚ ዓመት ድማ መርዓዊ ሳሙኤል ንጉሰ ወልደስላሴ ሎሚ ኣብ ዝኽበር ዘሎ መርዕኡ ፍልይ ዝበለ ናይ ምግራብ መደብ ኣካይዱ። ትማሊ ቀዳም ኣብ እዋን ቃል ኪዳን ምስ ኣዕሩኽቱ፣ ቤተሰቡን ፈተውቱን ብምዃን 500 ኣግራብ ተኺሉ። ብዕላምኡን ተበግስኡን ራእይን ኣቓልቦ ስሒቡ እዩ። ንሰፊሕን ዘይውዳእን ጥቕሚ ገረብ ብምግንዛብ፣ ኣብ ነፍሲ ወከፍ ኣጋጣሚታት ገረብ ምትካል ከም ፍጻሜ እንተሰሲኑ፣ ባህሊ ምግራብ ኣብ ምሕያል ዝፈጥሮ ጽልዋ ቀሊል ኣይክኸውንን እዩ። ሓምላይ ኣከባቢ ኣብ ምቕያር ክሊማ፣ ምስሓብ ዝናብ፣ ምዕቃብ ማይን ሓመድን ዝህልዎ ኣበርክቶ ብኡ መጠን ስለ ዝዓዝዝ፣ እዚ መንእሰይ እዚ ወሲድዎ ዘሎ ተበግሶ እምበኣር መንቀሊኡ እንታይ እዩ ንምፍላጥ ብኣካል ኣብቲ ቦታ ተረኺብና ኔርና። እወ፣ እቲ ሓሳብ እኮ ካብ ኣመጻጽኣ ወይ ኣተዓባብያ ናተይ ድብገስ። ኣተዓባብያ ናተይ፣ እቲ ህይወተይስ ምስ ሕርሻ እየ ዓብየ። ሕርሻ ኸኣ ንዓይ ስድራይ ኣጽኒሖምለይ፣ ኣቦይ ኣጽኒሑለይ። ኣቦይ ካብ ኣቦ ሓጎይ ወሪሱ ኣጽኒሕዎ። ኣነ ነቲ ናቱ ኣሰር ተኸቲለ ንኸልምዕ ኢለ ተበጊሰ ማለት እዩ። ክብገስ ከለኹ ብዙሕ ስክፍታታት ነይሩኒ። ከም ተነጽሎ ናይ መዛኑ ንኸምኡ ዝደፍእ ሰብ ስለ ዘይነበረ፣ ብዓብዩ በዓልቲ ቤተይ እውን ትቐበሎ ድብል ሓሳብ ኣይነበረን። ኣብ በይነይ ጥራሕ ሒዘ ነዊሕ ግዜ ጸኒሐ ማለት እዩ። ደሓረይ ምስ ግዜ ግን ከስተንፍሶ ጀሚረ። ሓደ ሓደ ሰባት ከኣ ከተባብዑኒ ምስ ጀመሩ፣ ነቲ ፕሮግራም ንኽትግበር ክደፍኣሉ እወ፣ በርከ ምስ ገረብ እንተለኻ ካብ ዝኾነ ኩሉ ናጻ ኢኻ። ህይወት ማለት ምስ ገረብ ምንባር ማለት እዩ። ኣብ ጽቡቕ ቦታ ህይወት ልምዓት ማለት እቲ ገረብ ማለት ሲ ህይወት ናይ ወዲ ሰብ እሱ እዩ። ንሕና ኣነ ገረብ ንኽተክል ካብ ዝኾነ ነገር ሻሂ ንኽሰትስ ገረብ ክተክል መርጽ። በርከ ምስቲ ናትና ደም ተኣሳሲሩ እዩ። ብደይ እሱ ኸኣ ክንነብር ኣይንኽእልን ኢና። ነፍሲ ወከፍ ሰብ ከምዚ ንሕና እንተኽሎ ሓሓንቲ ከክልተ ተዝተክል፣ ምዛ ዓዲ ኣበይ ደረጃ ምበጽሐ ንማንም ስውር ኣይኮነን። ኣነ በቲ ዝገበርኩዎ ብጣዕሚ እየ ሕጉስ። እሱ ስለ ተሓጎስካ ቀጻሊ ነፍሲ ወከፍ ዓመት በቲ ዘለኒ ዓቕሚ እንዳተኸልኩ እኸይድ። እቲ ውጽኢቱ ኸኣ እዚ ንሪኦ ዘለና ብጣዕሚ ኣብ ፍረ ዝበጽሐ ኣግራብ ኣለኒ። ፒው ቀላሚጦሳት ድዩ ቆሪጽካ ንዝኾነ ንገዛ ክትነብር ገረብ ከድልየካ ኣሎ። ኣየር ጽቡቕ ክተንፍስ ገረብ ክህሉ ኣለዎ። ህይወት ከም ምድረ በዳ ንኸይኮን መሬት ተባሓጊጉ ኣብ ካልእ ታሽማ ከይኸውን ገረብ ክህሉ ኣሎ። ገረብ ተሎ ኮይኑ ኩሉ ነገር ኣሎ ማለት እዩ። በዚ ኸኣ እቲ ኩነታት ናትናሲ ኣሲርዎ እዩ። ካብኡ ንወጽእ ነገር ዳርጋ የለን። ነሴም ቦታትና ነይሩ፣ ናባና ሓሊፉ፣ ደቅና እውን ኣርኪቡሎም። ብጣዕሚ ኣነ ሕጉስ ደቀይ ከም ወደይ ከምዚ ገይሩ ኣብቲ ናይ ኣበብኡ ገረብ ተኺለ በዚ እየ ንምርዖ ብምባሉ ብጣዕሚ እየ ሕጉስ። ኣብ ሓፈሻዊ ሕርሻ ብሓፈሻ፣ ኣብ ምግራብ ድማ ብፍላይ ናይ ነዊሕ ዓመታት ተመክሮ ካብ ዘለዎም ስድራ ቤት እዩ ተወሊዱ። መርዓዊ ሳሙኤል ንጉሰ፣ ካብ ግዜ ቁልዕነቱ ሕርሻዊ ንጥፈታት እናረኣየ ዝዓበየ እወታዊ ጽልዋ ዝሓደሮ መንእሰይ ሳሙኤል፣ ንጽምብል መርዕኡ ብምግራብ ከሕልፋ ናይ ነዊሕ እዋን ሕልሚ ነይርዎ። ክምርዖ ምስ ወሰነ ኸኣ፣ ነቲ ዝነበሮ ሕልሚ ናብ ትግባረ ቀይሩ ክርእዮ ወትሩ ምስ ሓለነ እዩ። ሓሳብ ልቡ ሰሚሩሉ፣ ከምቲ ዝሓሰቦ ብወለዱ፣ ቤተሰቡ፣ ኣዕሩኽቱን ተሰንዩ 500 ኣግራብ ክተክል በቒዑ እዩ። ስለምንታይ እዩ ግን ዕለተ ቃል ኪዳን ኣግራብ ብምትካል ክጽምብሎ ወሲኑ? ገረብ ማለት ህይወት ማለት እዩ። ገረብ ተለስ ኩሉ ነገር ኣሎ ማለት እዩ። ነዛ ንነብረላ ዘለና ነገር እውን ምንጪ ነገርስ ናይ ካብ ገረብ እዩ ማለት እዩ። ካልኣይ ምስዚ ናይ ዓለምና ዘሎ ናይ ዋዒ ኩነታት ኩሉ ኩሉ ኣብ ግምት ኣእቲኻስ ናይ ገረብ ምግራብሲ ሓደ ዓቢ ኣድቫንቴጅ ወይ ሓደ ዓቢ ለውጢ ምምጻእ ከምኡ ኮይኑ ይስምዓኒ። ናይ ምክትታል ሓላፍነት ናተይ ማለት እዩ። ሰብ ክገርብ ጥራሕ ከምዚ ሓደ መልእኽቲ ከመሓላልፍ ስለ ዘለኹ በቲ ምኽንያት እቲ ኣብ መርዓ ዝጠፍእ ተውዛሕዛሕ ኣብ መርዓ ዝጠፍእ ዘይተደለየ ነገራት ኣትሊስት ሓደ ነባሪ ስራሕ ጌርካ ንኽትከይድ ንምባል ከመሓላልፎ ዘለኹ መልእኽቲ እምበር ሰብ ሓንቲ መዓልቲ መጺኡ ሓመድ ጥራሕ ክደፍና ዝኽእል። በዓልቲ ቃል ኪዳኑኸ ነዚ ሓሳብ ካብ ፈለማ ብኸመይ ተቐቢላቶ? ካብ መጀመርታ ካብ ቀደም ይሓስቦ ስለ ዝነበረ ቅድሚ ካብ ቀደም ካብ ንእሽተይ እንከሎስ ከም ሓሳባት ስለ ዝነበሮ ኣነ ኸዓ ነቲ ሓሳባቱ ክስተይ ክገብሮ ኣይደለኹን ደጊፈዮ ማለት እዩ። ካብ ቅድም ስለ ዝነበሮ እቲ ሓሳባት ኣይጸላእክዎን። እቲ መደብ ፍሉይ ይኸውን። ኤንድ ከምቲ ዝበሎ ሳማ ከዓኒ ገረብ ኢና ክንተክል፣ ኣግራብ ኢና ክንተክል። ከምቲ ዝበሎ ኣግራብ ከዓኒ ህይወት እዩ። ብጣዕሚ ዘድልየና እዩ። ደቂ ሰባት ኣብ ህይወትና ዘድልየና እዩ። ካብ ህጻንነቱ ኣትሒዙ ኣብ ስራሕ ሕርሻ ምስ ስድራ ቤቱ ዝወፈረ መንእሰይ ሳሙኤል፣ ወላዲኡ ኣቶ ንጉሰ ዘለዎ ባህሊ ምግራብ ኣብነት ከም ዝኾኖ እዩ ዝገልጽ። ልዕሊ ኩሉ ኸኣ፣ ሰረት ምግራብ ካብ ኣቦሓጎታቱ ዝወረሶን ህላወን ጥቕምን ገረብ ድማ ፍልልዩ ልክዕ ከም ብርሃን ጸሓይን ጸልማትን ከም ዝኾነ ኣጸቢቑ ስለ ዝፈልጦ፣ ምስ ኣቦኡ ከይገረቡላ ዝሓለፈት ዓመት ከም ዘየላ የብርህ። እወ፣ ሕጂ እቲ ዕለተ መርዓ ስለ ዝኾነ ወይ ብኸምዚ ኣጋጣሚ ስለ ንገብሮ ዘለና እቲ ፍሉይ ነገሩ እምበር፣ ናይ ምግራብሲ ከም ባህሪ ናይቲ ገዛ እዩ ጸኒሑ፣ ናይ ፋሚሊ ዋላ ናይ ኩሉ ከይተኸልና ዳርጋ ድሓልፍ ናይ ዓመትሲ የለን። ጸላ ዓመት ዓመት ኢና ንተክል። ኣብቲ ዝተተኽለ እውን ናይ ምክንኻኑ ሓላፍነት ስለ ዘለና፣ እዚ ኩሉ ዓበይቲ ግራብ ትርእዮ ኣሎ። ኣብዚ ከባቢ ልዕሊ 50 ዓመት ዝገበረ ግራብ ኣሎ። ካብ ኣቦ ሓጎና ዝተረከብናዮ። ናይ ኣቦይ ከምኡ 30 ዓመት ልዕሊኡ ዝገበረ ግራብ ኣሎ። እዚ ዒላታት ከምኡ ልዕሊ 50 ዓመት ዝገበረ ዒላታት እዩ። ሕጂ ቀጻሊ እዩ እቲ ናይ ምትካል። ግን ነዚኣ፣ እዚ ሕጂ ብፍሉይ እታ ናይ መርዓ ቁሩብ ኣብቲ ብዝሒ ኸኣ ልዕሊ 500 ቀሪብና ኣለና። ፈልሲ ጎዳጉድ ስጋ ሕጂ ኩሉ ሬዲ ኮይኑ ኣሎ ድኾን ገለ መለ። እሱ እዩ እቲ ፍሉይነት ዝገብሮ እምበር ናይ ምግራብ ታሽሙስ ቀጻሊ ዓመት ዳርጋ ከይተኸልና ድሓለፍናዮ ግዜስ የለን። እቲ ስድራ ቤት መሰረቱ ሓረስታይ ነይሩ። በዚ ናይ ህንጻ ፋብሪካ ከፍሪ ከሎ፣ በዚ ኸኣ እቲ ማሕረስ ሰረቱ ስለ ዝነበረ ኣይገደፎን። ንሕና ኸኣ ብንኣሽቱና ወለድና ሒዞምና ንስራሕ ይወፍሩ። ንሕና ኸኣ ንደቅና ስቲል እዚ ዓይነት ኣካይዳ ኣውሪስናዮም። ንደቅና ሓምላይ ኣከባቢ ነውርሶም፣ መሬትና ናብ ንቡር ይምለስ። 15 ግንቦት ሃገራዊ መዓልቲ ምግራብ ብምዃና፣ መንእሰይ ሳሙኤል ኣብዛ መዓልቲ ቃል ኪዳን ክኣስር ድሌት ከም ዘለዎ ንወላዲኡ ምስ ነገሮ፣ ኣቶ ንጉሰ ወልደስላሴ ንሓሳብ ወዱ ብሓጎስ እዩ ተቐቢልዎ። ምኽንያቱ፣ ኣቶ ንጉሰ ናይ ሕርሻን ምግራብን ሰረት ካብ ኣቦኡ እዩ ተማሂርዎ። ሕጂ ኸኣ ውላዱ ነቲ ሰረት ብፍሉይ ይቕጽሎ ስለ ዘሎ፣ ሓጎሱ ወሰን ኣይነበሮን። እንተኾነ፣ 15 ግንቦት ረቡዕ መዓልቲ ስለ ዝወዓለት፣ ምስ ኩሉ ባህሊ ኣብ ግምት ኣትዩ፣ መርዓ ዕለት 12 ግንቦት ክኸውን እዩ ተወሲኑ። ኩሉ ከማን ንሕና ተቐቢልናዮ፣ ደጊፍናዮ። ቁሩብ ኣብቲ ናይ ሕብረተሰብ እትው ኢልካ፣ እቲ 15 ጉንበት ረቡዕ ምዃና ምስቲ ቤተሰብ ገለ ኣይተረዳዳእናን። ንሕና ኸኣ እስኪ ደሓነይ፣ ዋላ እቲኣ ናይ ቃል ኪዳንካ መደብ ሽዓ ትኹን ኢልና ተሓጒስና፣ ሕጂ እውን ብሓጎስ ኢና ተቐቢልናዮ ዘለና። ኣሞታቱ፣ ሓወቦታቱ፣ ሓቂ ዘረባ ሕጉሳት እዮም። ንሶም ከኣ ይድግፍዎ ስለ ዝኾኑ፣ ኩሉ ስድራ ቤት ደጊፍዎ። ኣጋጣሚ እታ ናይ ዕለት 15 ጉንበት ከኣ ረቡዕ ኮይና። ቁሩብ ምስቲ ናይ ባህልና ኣይትኸይድን። እቲ ስድራ ቤት ከኣ ቁሩብ ጸቕጥቅጥ ስለ ዘበለ፣ ንወድና ከኣ ጸቒጥና ናብቲ ንድሕሪት መሊስና፣ ናብታ ናይ መርዓ ጉዳይ ብስነ ስርዓት ክምርዖ ከም ዘለዎ፣ እቲ ዓላምኡ ግን ሽትኡ ክሃርም ስለ ዘለዎ፣ ንዕለት 12 ናይ ምግራም መዓልቲ ክንገብር መደብና መዲብና። እምበር እቲ ናቱ መደብ ብምሉኡ ኣብ ምግራብ ተመርኮሰ እዩ ነይሩ። 24 ሰዓት ኣብዛ ቦታ እዩ። እዚ ኸኣ ንዓይ ዛይዳ ኣዳፊእኒ ልክዕ ክሕግዞ ናብቲ ደረጃ ንሱ ክበጽሕ ዘገደደኒ። ሕጂ እውን በዚ ዘሎ ህይወት ዋላ ናይ ምንባር ሕቶኡ ኣብዚ ቦታ እዩ ዝደሊ። ዋላ መንበሪኡ ምሳይ እዩ ዘሎ። ሕጂ ዝደሊ ግን ኣብዛ ጫካ በረኻ ኮይኑ ክነብር ጥራይ ይደሊ ሕጂ ምሉእ። ንሰይም ኣብቲ ናቱ ደረጃ እውን ክድግፎ እየ በቲ ዘሎ ደረጃ። ብጣዕሚ ሓጎስ ናተይ ወደይ ከምኡ ኣብ ከምኡ ደረጃ ኮይኑ ምጽንሑ ብጣዕሚ እየ ሓጎስ እየ፣ ካብ መጠን ንላዕሊ ተሓጒሰ። ብናቱ ካብ ሙሉእ ሙሉእ እየ ተቐቢለ። እቲ ካልእ ስድራ ቤት ቁሩብ ጸቕጥ ስለ ዘበለኒ እየ ነቲ ቁሩብ ምስቲ ባህላ ካብቲ ባህሊ ክንወጽእ ስለ ዘይደለና ኢና እምበር ሙሉእ ሙሉእ ንሱ በቲ ዘሎ እዩ፣ ኣነ ብኸምኡ እየ ጸቒጠሉ ነይረ። ነቲ ናቱ ንኽድግፍ በቲ ዘሎ ደረጃ ንኸይድ ከኣ ኩሉ ሰብ ከኣ በቲ ናቱ ተረኣዩ ዛይዳ ከኣ ምትብባዕ ምእንታን ክታሽ ምገብር ዛይዳ እየ ጸቒጠሉ። ከምዚ ኣይተረድኦምን፣ ዳሕራይ ምስ ተረዳእናዮም ከምዚ ከምዚ እዩ እቲ መደባት ገለ ምስ በልናዮም ማለት እዩ። ፈትዮሞ፣ ብጣዕሚ ተቐቢሎሞ ኩሎም ስድራይ ማለት እዩ። ወላዲ መርዓዊ ኣቶ ንጉሰ ወልደስላሴ ኣብ ሕርሻ ካብ ነዊሕ ዓመታት ካብ ኣቦኡ ዝወረሶ ሞያ ስለ ዝኾነን ባህሊ ምግራብ ድማ ኣብቲ ስድራ ከም ሰረት ሒዙ ስለ ዝጸንሐ፣ ሓዉ፣ ስድራ ቤቱ ኩላ ከይተረፈ ኣብ ምግራብን ምልማዕን ከባቢኦም ብንጥፈት ይዋስኡ። ንሕና እኳኒ ካብ ኣቦታትና ዝወረስናዮ ትካል ኢና ንብሎ፣ በርከ ምስኡ ኢና ዓቢና። እቲ ፍቕሪ እቲ ኸኣ እኮ ናይ ኣቦታትናስ ክወጻልና ኣይከኣለን። ሴም ሕጂ እውን ኣብ ሰዓት እዚ ናብ ደቅና እውን ሰሪቱ ማለት እዩ። በቃ ናይ ኣትክልቲ ናይ ገረብሲ ምስ ወዲ ሰብ ዝተኣሳሰረ ህይወት እዩ ዘለዎ። ህይወት ናይ ገረብ ተሎስ ህይወት ሰብ እውን ኣሎ ማለት እዩ። ብፍላይ ኣቶ ንጉሰ ወልደስላሴ ኣብ 2012 ኣብ ሃገራዊ መዓልቲ ምግራብ ካብ ውልቀ ገረብቲ 5,000 ኣግራብ ብምትካሉ ቀዳማይ ወጺኡ ብሚኒስትሪ ሕርሻ ተሸሊሙ እዩ። ድሕሪ እዚ ሽልማት እዚ ኸኣ ተተባቢዑ 10,000 ኣግራብ ከም ዝተኸለን እዩ ዝጠቅስ። 2012 ተሸለምኩ። ኣብዚ ላዕሊ ዘሎ ኣግራብ ልዕሊ 5,000 ኣግራብ ተኺለ፣ ነፍሲ ወከፍ ዓመት ተክል ስለ ዝነበርኩ፣ ኣነ ብዙሕ ምስ ሚኒስትሪ ሕርሻ እዛ ናይ 15 ጉንበት ብዙሕ ታሽሚ ነበረናን ቀጻሊ ንተክል ነርና። ድሓር ሚኒስትሪ ሕርሻ ምስ ረኣይዎ ብጣዕሚ እዮም ተደኒቖም። ንኽበራታዕ ከዓኒ ልክዕ ናይ 2012 ተሸላሚ ናይ ዞባ ኮይነ፣ ብሃገር ደረጃ ከዓ ተሸላሚ ኮይነ፣ ዛይዳ ከዓ ዘበርቲዕና ንኽሰርሕ እውን ድፍኢት ኮይኑኒ። ብድሕሪኡ እውን ልክዕ ልዕሊ 10,000 ገረብ እውን ክተክል ተገዲደ። እቲ ሽልማት ንገዛእ ርእሱ ዝዓበየ፣ ሓደ ወዲ ሰብሲ እቲ ጻምኡ እንተ ብሃገር ብዘለዎ ደረጃ ተተፈሊጡሉ ሲ ካብቲ ዘለዎ ንላዕሊ እዩ ዝበርትዕ። ካብኡ በርቲዕናስ እንደገና እውን ኣብ ደቅና ሓሊፉስ እዚ ንሪኦ ዘለና ደረጃ በጺሕና ብጣዕሚ እያ ዘሐጉስ ኣነ። ኣብ ድሕሪ ነፍሲ ወከፍ ዕዉት ሰብ ዕውቲ ሰበይቲ ኣላ ከም ዝበሃል፣ ኣቶ ንጉሰ ወልደስላሴ ነዚ ኩሉ ኣግራብ ክተክል ደገፍ በዓልቲ ቤቱ ኣይተፈልዮን። ንሳ እውን ባዕላ በቲ ናይ ምግራብ ተጸልያ ኣብ ቤታ ኣግራብ ክትከናኸን ከተልምዕን ትጽዕር። በጀካ ገረብ ካልእ ህይወት ኮይኑ ይስምዖኒ። ተመሊሱ ንዓና ድጉስጉሰና። ዘየስተኽን፣ ደይተኸልክን፣ ኣረኽን፣ በቃ ምሽ ርኢኻዮ ኢኻ ገዛና። ኣትዩ ወጺኡ ምስኡ እዩ በቃ፣ ድሕሪ ምስኡ ዕሊል እዩ ደስ ድብሎ። ካብ ምስ ሰብ ከዕልል፣ ምስ ገረብ ከዕልል እዩ ድፈቱ። ብለይ ንሱ ኣይዛረብን እዩ፣ ዕጉስ እዩ፣ ግን ከምኡ እዩ ድፈቱ በቃ። ንሕና እውን ከይፈተና፣ ኦይ፣ ንጉሰ ከይመጸ ክነስትየሉ፣ ንጉሰ ከይመጸ ገለ እንዳበልናሲ፣ ንሕና እውን ፍቕሪ ተታሒዝና ኢና ምስኡ። ኣገዳስነት ገረብ ኣብ ህይወት ደቂ ሰባት ዘማትእ ኣይኮነን። ገረብ እንተዘየለ ህይወት የለን። ባህሊ ምግራብ ንምስሳን ዝተፈላለዩ ጻዕርታት ይግበሩ ኣለዉ። እዚ ብመንእሰይ ሳሙኤል ንጉሰ ተወሲዱ ዘሎ ተበግሶ ጽቡቕ ኣብነት ኮይኑ፣ ካልኦት ተመሳሳሊ ተበግሶ ብምውሳድ ክስዕብዎ ኣገዳሲ እዩ። ገረብሲ ኣብ ዕለተ መርዓ ብዙሕ ወጻኢታት ኢኻ ትገብር። እቲ ወጻኢታት ትገብሮ ግን ኣሰር የብሉን። ሕጂ እንድሕር ከምዚ ብምግራብ ኣብዒልካዮ፣ ገረብ ተኺልካ ግን ኣሰር ኢኻ ትገብር ዘለኻ። መጻኢ ወለዶስ ገለ ስምብራት ትገድፍ ኣለኻ። ስለዚ ካብኡ ተበጊስና ንሕና ክነተባብዖ ኢና ፈቲና። ካልኦት ከኣ ክስዕብዎ ከም ዘለዎም፣ ብፍላይ ድምርዓው ጽቡቕ ኣብነት ኮይኑ ክስዕብዎን ብድሕሪኡ ከኣ ካልኦት ከምኡ ኣብነት ክኾን ኢና ንደሊ። ገረብ ምትካል ጥራይ ኣኻሊ ኣይኮነን። ክጸድቕን ክንክን ክግበረሉን ወሳኒ ነገር እዩ። መንእሰይ ሳሙኤል ነዚ ንዝኽሪ ቃል ኪዳን ብምባል ተተኺሉ ዘሎ ገረብ ካብ ፈለማ ኣትሒዙ ክከናኸኖን ክሳብ መወዳእታ ከብጽሖን ከም ዝኾነ ቃል ይኣቱ። እዚ ከምዚ ዝኣመሰለ ሰናይ ተግባራት ብኹሉ ኣካል ሕብረተሰብ ክሰዓብን ስልጡን ባህሪ ምግራብ ክምዕብልን ደራኺ ጽልዋ ክህልዎ እዩ። ዝዓበየ ስራሕ ደሎ ብድሕሪ ናይ ምክትታላ፣ ናይ ምዕባያ፣ እሱ ናተይ ሓላፍነት እዩ ማለት እዩ። ግን እታ መዓልቲ መርዓይ ወይ ኣነ ሓላፍነት ዝሽከመላ ኣብዛ ዓለም ግዜስ ሕጂ እዩ። ሕጂ እቲ ሓላፍነት ዝሽከሞ ግዜ ኸዓ ቀዳምነት ብትገረብ። ካልኦት ከምዚ ናቱ ብናቱ ሪኦም ዛይዳ ልዕሊ ናቱ ክገብሩ ከም ዝኽእሉ ትስፉው እየ ኣነ። እቲ ዘለዓለ እሱ እዩ ኣነ ዝብል በርጋ እዚ ገረብ ምትካል ማለት ሲ ህይወት ምዝራእ ማለት እዩ። ነፍሲ ወከፍ ሰብ ከኣ እንተ ገረብ ተኺሉ ድሮ ጥዕንኡ እውን ዛይዳ እንተሓለወ ዓይነት ጥዕና ክመጽእ ከም ዝኽእል ምስ ዘሎ ክሊማ ናትና ዘሎስ ዘለዓለ ታሽሚ እዩ። እቲ ቦታ ከኣ ቀጠልያ ኮይኑ ሓምላይ ክትሪኦ ከለኻን እቲ ምድረ መዳ ዝነበረ ግሪን ተሸፊኑ ቀጠልያ ተሸፊኑ ክትሪኦ ብጣዕሚ ህይወት እዩ። ኣብኡ ኮፍ ኢልካ ክትውዕልን ክትዘናጋዕን ዝለዓለ ህይወት ኣለዎ።